ሰላም ክቡራትን ክቡራንን ተከታተልቲ ሞሳና ቲቪ ሞሳና ቲቪ ናይ ዩቲዩብ ቻነል ኮይኑ ዝተፈላለዩ ኤርትራ ጠቀስ ግጥምታት አንቀጻት ትንታነታት ከምኡውን ዝተፈላለዩ ሓበሬታውን ትምህርታውን ትሕዝቶታት ዘቕርብ ቻነል እዩ መደባትና ናብ ኩሉ ንኽባጻሕን ቀጻልነት ሃልይዎ ዝበለጸ ትሕዝቶታት ንኸቕርብን ላይክ ሰብስክራይብ ኮመንት ኤንድ ሼር ክትገብሩ ንምሕጸነኩም ስለምትሕብባርኩም ነመስግን ካብዚ ቀፂልና ነዚ ዕለት ዝተዳለወ ትሕዝቶ ነቕርበልኩም ሰናይ ምክትታል ሰላም ክቡራትን ክቡራንን ተኸታተልቲ ሞሳና ቲቪ ካብዚ ምምቕጻል ካብ ናይ ሓደ ሙሉእ እውነይ ዝወሰደ ጸሓፊ ዝተቆንጨለ ጽሑፍ ከንብበልኩም እየ እቲ ጸሓፊ ውሩይ ኤርትራዊ ሊቅ ፕሮፌሰር መምህር አቦ ስነ ጽሑፍ ኤርትራን አፍሪቃን ክብሎ ዝደፍር አቶ ቤነ ሃይለ እዩ አቶ ቤነ ሃይለ ኣብ ድኳን ትበርህ ካብ ዝቕመጦ ጽሑፍ ምስ እንምልከት እዚ ዝስዕብ ንህዝቢ ኤርትራ ዘመሓላልፉ መልእኽቲ ኮይኑ ዝስማዓኒ ንረክብ ግደፎ ዝህዝቢ ብርሃን ፀሓዩ ብደገል ፍርሕኻን ስስዕትኻ ናይ ትኸውለሉ ፀሓዩ ርአ እንታይ ገበረ ብጎዲም ዘረባታትን ፍኑው ጽሑፋትን ዝድንቁር እንታይ በዲሉ ብስንኩል ወረን መደረታትን ዝርዕድ እንታይ ጌርዩ መርትዖ ብዘይብሎም ዓረፍተ ነገራትን ሓረጋትን ዝሕረድ ፀሓይ ናይ ረኣየ ኸይስሕቕ ጸልማታዊ ቀለም ህይወት ልበስ ይበሃል ድዩ ሓጎስ ኣየድልዮን ድዩ ስሓቕ ኣየድልዮን ድዩ እንታይ ዝገበረ ህዝቢ እዩ ናይ ቀደም ዘይኣኽሎ ዝብል ነጥቢ ኣብ መጽሓፍ ድኳን ትበርህ ሰፊሮ ንረኽቦ እዚ ነጥቢ ድማ ነቶም ብፍርሖም ብስስዕነቶም ብድንቁርነኦም ብድሕረቶም ሃገር ሓሚሶም ዘለዉ መራሕቲ ኤርትራ ዝምልከት ስለ ዝኾነ ደስ ኢሉኒ ከቕርቦ መሪፀ ደስ ከም ዝበለኒ ደስ ክብለኩም ተስፋ ገብር ንመጽሓፍቲ አቶ ቤነ ሃይለ ደጋጊምኩም ከተንብቡ ድማ እምሕጸነኩም ኣመስግን